ሻሎም ሻሎም ቅዱሳን ናይ እግዚአብሔር ጸጋ ሰላምን ምስራትኩም ይኹን። አፖስትል ናሆሜ ሎሙን ከም ልማድና ካብ መንፈስ ቅዱስ ዝኾነ ቃልን ኃይልን ንቕበለሉ ሰዓት እዩ። ቃለይ ህይወትን መንፈስን እዩ። ናይ እግዚአብሔር ቃል ናይ ጎይታ ናይ ኢየሱስ ክርስቶስ ቃል ናይ መንፈስ ቅዱስ ቃል ህይወትን መንፈስን እዩ። እዚ እንታይ ማለት መሲልኩም? ካብ አፍ ጎይታ ዝወፁ ቃላታት ፊደል አይኮኑም። እወ ብፊደል ይግለጽ ኣሎ። ከምቲ ሐዋርያ ጴጥሮስ ትንቢት ብፍቓድ ሰብ አይመጸን፣ ቅዱሳት ሰባት ብመንፈስ አምላኽ ተመሪሖም ወይ ድማ ተደሪኾም እዮም ዝጸሓፍዎ ኢሉ። ስለዚ ሰባት ዝጸሓፍዎ ቃል እዩ። እዚ ቃል እዚ ሰባት ዝጸሓፍዎ ቃል እዩ። ኢየሱስ ክርስቶስ ጎይታ እዩ። ከባቢ 40 ብዝኾኑ ሰባት ኣብ ውሽጢ 1500 ዓመታት ኣብ 3 ክፍለ ዓለማት ኮይኑ ተጻሓፈ ክርስቶስን ዝገልጽ ጥራይ፣ ክርስቶስን ዝኽብር ጥራይ። ሃሌሉያ! ኢየሱስ ክርስቶስ ጎይታ። ስለዚ ኣብ ውሽጢ 1500 ዓመታት ብዘሎ ዘመን በ40 ሰባት ዘይፋለጡ ሰባት አለው። ኢየሱስ ጎይታ። ንኣብነት ሙሴ እና ሐዋርያ ጳውሎስ አይፋለጡ። ሙሴ ስለ ክርስቶስ መስኪሩ ሓሊፉ እግዚአብሔር ዘልዕሎ ነቢይ ኣሎ፣ ንዑ ዘይትሰምዕ ነፍሲ ክትጠፍያ ኢሉ ክርስቶስ ማለት እዩ። ብዙሕ ብመልእኽታቱ ሙሴ ገጽ አምላኽ ኣርአየኒ ብምባል ኣብ ከውሒ ደው ብምባል ብማእኸል ከውሒ ሓሊፉ ንእግዚአብሔር ብምርኣይ እቲ ከውሒ ድማ ክርስቶስ ኢልና ቆሮንቶስ ምዕራፍ 10:4 ሐዋርያ ጳውሎስ ማለት እዩ። ስለዚ ዘይፋለጡ ሓንቲ መልእኽቲ ተዛሪቦም ከይዶም ባይዙ እዚ ናይ ተኣምራት መጽሓፍ እዩ። ደቂ ኣምላኽ ፓራቫናማስ ናይ ተኣምራት መጽሓፍ እዩ። ናይ ተኣምራት መጽሓፍ እዩ። ዝገርም መጽሓፍ እዩ። ኣብዚ ኣብ ዓለም ዋላ ኣብቲ ስጋዊ ዓለም ቤስት ዝበሃል ወይ ድማ ብጣዕሚ ዝተሸጠ መጽሓፍ ቅዱስ ቁፅሪ 1 ኣብ ዓለም ማለት እዩ። ቀፂሉ መንፈሳዊ ነገራቱ ትሪኦ ከለኻ ናይ ተኣምራት መጽሓፍ እዩ። ዛስዋይ ናብዚ ቃል እዚ ዕለት ክትቐርበለኪ ህይወትካ ክልምልም ህይወትካ ክዕንብብ ዕለት ናብዚ ቃል እዚ ቅረብ። ኢየሱስ ጎይታ። ኩሉ ነገር ድምፅ ኣለዎ። ኩሉ ነገር ቃል ኣለዎ። ሰባት ቃል ኣለዎ። ሶሻል ሚዲያ ክትኣትው ከለኺ ቲክቶክ፣ ዩቱብ፣ ፌስቡክ፣ ኢንስታግራም የትኛውም ፕላትፎርም ቃላት እዩ፣ ድምፅ እዩ። አብዛኛው ሶሻል ሚዲያ ናይ ፍርሓት ድምፂ ገለ ሰባት ይወፁ እንደዛ ሆነ ከምዚ ኮይኑ ከምዚ ፈጸመ ከምዚ ሆነ ፍርሓትን ጥርጣሬን ዝለቅ ዜና ተተኸፍቱ ኣብ ሚድያ ኣትኹም ብሬኪንግ ኒውስ ወይ ድማ ሰበር ዜና ተባሂሉ 99 ኣየራት ብሰላም ዓሪፈን እናሃለዋ ሓንቲ ኣየር ኣብ ገለ ሃገር ዝወድቐት ሰበር ዜና ሎሚ ሓንቲ ኣየር ክንዲ ሰብ ሒዛ ከምዚ ኢላ ወዲቓ ዝተረፈን ነፍሲ የለ። ብዝገርመኩም ግና ኣብ ዓለም ሙሉእ ኣሽሓት ኣይርፕሌን ኣሽሓት ኣውሮፕላን ብሰላም ዓሪፈን እየን። ሎሚ ኣሽሓት ኣውሮፕላን ኣብ ምድሪ ኢትዮጵያ፣ ኤርትራ፣ ኣፍሪካ፣ ኣውሮፓ፣ ኣሜሪካ ብሰላም ዓሪፈን ዝብል ዜና የለን። ከይተሓስቦ በፍጹም ገለ ዝባል ወረርሽን ሕማም ኣትዩ ገለ ብዝባል ዓዲ ብዙሕ መዓልታት ግን ወረርሽን ዘይመፀሉ መዓልታት ኣሎ። ሎሚ ምንም ዓይነት ሕማም ምንም ዓይነት ወረርሽን እንታይ ዝባል ተመሓላለፍ ሕማም ማለት እዩ ድንገተኛ ከምኡ ኣይመፀን ብሰላም ውዒልና ዝብል ዜና የለን። ሪኢኹም ዜና ኒውስ ገዛእ ዝዓለም እዚኣ ኣምላኽ ዝዓለም እዚኣ ናይ ዝዓለም እዚኣ ኣምላኽ ሰይጣን ቃኒዎ እዩ። ኔጌቲቭ ንግግር እዩ ወይ ድማ ኔጌቲቭ ዜና እዩ ሓይሊ ዝረክብ። ዋላ
ብዙሕ ግዜ ኣብ ሶሻል ሚድያ ኢንፍሉንስ ዝገብሩ ሰባት ተፅዕኖ ዝፈጥሩ ሰባት ኔጋቲቭ ነገር ርክሰት ሓጢያት ስጋውነት ፕሮሞት ዘፋልጡ ሰባት ንሳቶም እዮም ኣየር ዝረኽቡ ንምንታይ ኣምላኽ ዝዓለም እዚኣ ሰይጣን ንዖም ኣየር ዝቦ ንዑ ዝፀቕምዎ ማለት እዩ ሰባት ናብ ሲኦል ብዘፍጥን ናብ ሲኦል ዝማረኽ ካብ ኣምላኽ ዘርሐቕ ወንጌል ዘንቋሽሽ ንወንጌል ዝሸፍን ነዚ ናይ ክብሪ ወንጌል እዚ ከይበርሃሎ ኣምላኽ ዝዓለም እዚኣ ዓይንቲ ልቦናኦም ሸፈነ እዩ ዝብል ጥራይ ይሸፈነ ዓይንቲ ልቦና ሰብ ጥራይ ደቂ ሰባት ልቦም ይዓውር ጥራይ ከማ ትኹነሉ እምበር የትኛውም በሪታት ናኸፈተ ሓንቲ ትርጉም ዘይብላ ደርፊ እቲ ናይቲ ደርፊ ግጥሚ ምንም ትሕሶ ዘይብሉ ስቂሉ ወይ ዝሙት ወይ ፍቅሪ ገንዘብ ወይ ትዕቢት ዘግንን ግጥሚ ወሰብ ከመይሉ እዚ ሙዚቃ እዚ ሰምዖ ሰብ ትብል ማለት እዩ ምንም ዜምኡ እንተ ትርጉም የብሉ ግጥሙ ትርጉም የብሉ ዶክተር ይሰምዖ ምሁር ይሰምዖ እስካብ ክንዱ ሰይጣን ቅብኣቱ ይህቦ ነቲ ሙዚቃ ናይ ሰይጣን ናይ ፀልማት ቅብኣት ይቕምጠሉ ጥራይ ንወንጌል ሰብ ይርግደፎ ጥራይ ሰብ ካብ ኣምላኽ ይርሓቕ የትኛውም በሪ ይኸፍተልካ ናይ ሃይማኖት በሪ ይኸፍት ሃይማኖት ይኸፍት ንማርያም ኣምልካ ንቅዱሳን ኣምልኽ ንመላእክት ኣምልኽ ፀገም የብሉን ሰይጣን ገብርኤል በል ሚካኤል በል ኣብ መፅሓፍ ቅዱስ ዘየለዋለ ሓድሽ መልኣኽ ኣምፅእ ፀገም የብሉን ሰይጣን ምንም ኣይምስሉ መሐመድ በል ኣላህ በል ፀገም የብሉን ሰይጣን ቡድሃ በል ናብቶም ኤሽያ ተኸድና ገለ ዝበሃል ናይ ሂንዳውያን ጣዖት በል ምንም ፀገም የብል ሰይጣን ምንም ኣይምስሉ እንደውም ምሳኻ የብዕል ምሳኻ በዓል ይገብር ዛስዋ ይኮ ኣብ ምድርና ናይ ማርያም በዓል ተባሂሉ ክግበር ከሎ ኣብቲ በዓል ንሱ ደም ይፈስስ ሰፈር ምስ ሰፈር መንደር ምስ መንደር ወጣት ይበኣሱ ብካራ ይቃተሉ ምሸት ናይ ዝሙት ምሸት ይኸው ማርያም ጉንበት ተባሂሉ ገለ ናይ ማርያም በዓል ተባሂሉ ሙሉእ ሰብ ዝሙት ናገበር እናረኸስ የውዕል ኣሸንዳ ይበሃል እንታይ እቲ ኣሸንዳ ማርያም ዶ ገለ እሞኸ ደቂ ኣንስትዮ ንዕና ነፃነትክን እንታይ እቲ ነፃነትክን ዝሙት ካሊእ ምንም የብሉ ሽዑ ሰብ ይተኣኻኸብ ካብ ኩሉ ቦታ ይመፅእ ኣብ ትግራይ ይመፅእ ኣብ ዝተፈላለየ ቦታ ይእከብ ሽዑ ተኣኪብካ ክመሽኽ ከሎ ዝሙትን ርክሰትን ጓይላ በፍጹም ምስ ኣምላኽ ምትእስሳር ዘይብሉ ሓሶት ፋሲጋ ተባሂሉ ሙሉእ ለይቲ ዝሙትን ስኽራን ሙሉእ መዓልቲ ሓጎስ ሰብ ክሕጎስ ኣነ ይደሊ እግዚኣብሔር ኣምላኽ ይደሊ እቲ ሓጎስና ግና ብሓቂ ክኾን ኣሎ ክርስቶስ ኢየሱስ ኣብ መስቀል ዝሞተ ዝበኸየ ዝቕንዝቦ ክንሕጎስ እዩ ልዕሊ ማንም ብዘይ ምግናን ኣብ ውሽጠይ ናይ መንፈስ ቅዱስ ፀውራ ኣለኒ ብዘይ ምግናን ማለት እዩ ከምቲ ሐዋርያ ጳውሎስ መንፈስ ኣምላኽስ ይምስክረለ እዩ ስለ ሕሊና ኢሉ ስለ ህዝበይሲ ፀውራ ኣለኒ ኢሉ ሰወለት ኩሉ ቦታ ዓድዋ እዩ ካብ ዓድዋ ተወሊዳ ኣብያ ዓብየ ድሓር ድማ መቐለ መፅኣ ኣብ መቐለ ጎይታ ረኺበ ክልቲኡ ህዝቢ ይፈልጦ እየ ዓድዋ መቐለ ሃሌሉያ ኣጋጣሚ ብናይ ኣቦይ ቤተሰብ እውን ናብ ናይ ራያ ከባቢ ስለ ዘለኒ ራያ ህዝቢ እውን ይፈልጦ እየ ኣብ ሰለስቲኡ ስፍራ ነቢረ እየ ስለ ሰለስቲኡ ህዝቢ ወንጌል ክበርሃሉ ናብ ኢየሱስ ክመፅእ ብዙሕ ግዜ ምስ መንፈስ ቅዱስ ብፀጉ ኣብ ናይ ፀሎት ግዜ ሕሊፈ እየ ኣብ ሰለስቲኡ ቦታ ምስ ዝተፈላለዩ ሰባት ተራራ እንባ ናወፃና ኣብ ሰለስቲኡ ቦታ ኣብ ምድሪ ራያ ኣብ ምድሪ ዓድዋ ኣብ ምድሪ መቐለ ናብ ተራራ ናወፃና እዚ ህዝቢ እዚ ናብ ጎይታ የምፃእና ባልና ክንደይ ፀሎታት ሓሊፍ እዩ ብግሊ እውን ብፀጉ ማለት እዩ ብምሕረቱ ፀሊና ኢና እግዚኣብሔር ኣምላኽ ድማ እርግጠኛ እየ ምድሪ ትግራይ ፃዕድያ ኢየሱስ ጎይታ ሕሊፍ ይቕበልና እዩ ቀፂሉ ምድሪ ኤርትራ ፐርሰናሊ ከም ኣገልጋሊ ጎይታ ኢየሱስ እዚ ክልቲኡ ህዝቢ ሓደ ህዝቢ ኢለ ኣነ ዝኣምን ከምዚ ክትብል ከለኻ
سوات بوليتيكانيا يقولوا خيم قصيلو ብዙ ነገራት ኣይምልከተንኒ أنا تصبي أزفلت حكي قلت يهزبي حد هزب مغاني كفلالي خلي ببوليتيكا كفلالي خل ببهلي ملكو حدا قلت يهزبي ملكو حدا قصيلو أنقو حدا قصيلو سالسيد ما أسرت ولا تي منفسه ما أسرتاتو حدا كل جزي خلت يهزبي بغينات بتميت بسدة زفتن بهايمانوت كأنبر أرعوت مالتي سلازي حدا هزبي صقام يقولن أمدرخ النبر كلنا يسويتاي نمدرخ 5 طعم محدرة هاليلويا نمدرخ 5 طعم نهزب 5 طعم محدرة غيركا كنبري كالي من صقام يقول أفتي نيكزايبر لبغن مسخلنا قد اكزايبر أملخ نخلت يهزبي يفكرو نهزب تግራይን نهزب ኤርትራን يفكر قصيلو دما حزي نخلت يهزبي أقاتيمو وزولو بوليتيكاوي ودكات أقاتيمو وزولو سدت مكرا طميت كوينات يسوس قويتاي كاوزي كعرفو اي مالتي أب قدمينا بتعم دس زبل ناي تግራይን ناي ኤርትራን زمن كم زولو أصبي أيفلتي نمتايتي لكمني لب أملاخ سلزنبوكو مالتي بمنفسو نهزب تግራይን نهزب ኤርትራን زمص كبيد مدحن አለው ناو ወንጌል ዘመን አለው እመኑኝ ኢየሱስ ጎይታይ ሎሚ ኣብ ምድሪ አዲስ አበባ ትሪዎ ዘለኹም ناو ወንጌል ነፃነትን ሓርነትን ቅድሚ ተወሰነ 30 ዓመታት ሆማይ ነበር ኣመንቲ ኣብ ምድሪ አዲስ አበባ ኣብ ምድሪ ኢትዮጵያ ዝእሰሩሉ ክርስቶስ ግዘፉሉ ዝበሃሉሉ ዝቅጥቀጥሉ زموتو لغزي نيرا ኢትዮጵያ حدا አገልጋል ተኸል ሰማዩ ኮሙ ናተባሃሉ ናተኣሰሩ ናተቀጥቀጡና ሃለው ሽዑ ኣውትስሬት ኮይኖም ወይ ድማ ተሓቢዮም ሆም ሴል ይገብሩ ልክ ከም ዝሕዚ ኣብ ዘይፍቀድ ሃገራት ከም ዝግበር ውሽጢ ዝግበር ሕብረት ማለት እዩ ኢየሱስ ጎይታይ ልክ ሆም ሴል ናገበሩ ኣብ ገዞም ተሓቢዮም ሰብ ከይርዮም ድምጾም ቀኒሶም ኢየሱስ ጎይታይ ሕዚ ኣብ ምድሪ አዲስ አበባ ፈቆዱ ስታዲየምን ፈቆዱ ፅርግያን ኣምልኾ ብነፃነት ተለቂቑ ሃሌሉያ ከምዚ ንሪኦ ዘለና ከምኡ ይነበረ ልክ ኣብ ትግራይን ኣብ ኤርትራን ከም ዘሎ ነይሩ ኣብ ምድሪ አዲስ አበባን ኣብ ምድሪ ኢትዮጵያን ማለት እዩ ኣብ ደቡብ ኣብ ኩሉ ቦታ ኦሮሞ ዝተፈላለየ ቦታ ማለት እዩ ኢየሱስ ጎይታይ ድሓር ግና መንፈስ ኣምላኽ ኣብ ከምኡ ኮይኖም ኣብ ሆም ሴል እናተኣከቡ أو سريت ناتاكو انتهي ولوم نيرو نيتن بيت منفسي مزوم حدا أقل كمسكري سمعيو نيتن بيت منفسي مزوم جيتا يسوس ندزي لال بعدي سابا بستاديم لاي هاليلويا باسفالت لاي بهولم سفرة تالاك يا أملكو كونسرت تالاك يا أملكو دقسيونا وانجيل بهايل بهولم سفرة يسبك نابلو بتن بيت نبي حلمي إز مسل دعرجن تنام كراجزي حلف مسولا تري والله يسوس قويته نعنا قاس الزمدري برخت كويننا أو زمتنا ونجيل كنسرح عمدر عدي سوا سلا زمدري زي قويته يبارخ ونجيل نسرح علنا مالتي كبرنا سمعه لكن نحنا بنتقانت متينا أنا خم قل لي خم قال قالي بنتقانت متي سرح لزولهم مدري بدمومن ببخاتهم بصولتهم زغفلو ناو ونجيل أبوتاتن أدوتاتن علوين سليم قويتا يوسي بارخ شلما الدم علوهم يخبويتا كاتسيلو دما أمدر تግራይን أمدر إيرتران نو ونجيل واغا زغفلو أبوتاتن أدوتاتن علو فقودو اسر بيتن فقودو مكران صولتن كندي عمتات مالتي امانوني هاليلويا أبتمدو بغزي نسغا ملسحتو يخا أبتودو ساعات ناتكا درازي نبعاتيغا هاليلويا يوم ملسحتو يغا ملسحتو تاتنا درازي نبعاتناي جيمان توبرا هذا ناس يسوس يقويتاي هاليلويا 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 كمزي كبلكم
ከም ኣወርያ ጎይታ ኢየሱስ ከም ልኡኽ ጎይታ ከም ባርያ ኢየሱስ ከም ኣገልጋሊ ጎይታ ሓደ ፀቢቕ ዝርዳእን ብመንፈስ ማለት እዩ እመኑኒ ብጣዕሚ ሓፃርያ ናይ ትግራይ ጉዳይ ብጣዕሚ ሓፃርያ ናይ ኤርትራ ጉዳይ እዚ ንምስክርነት ይቀመጥ እዚ ቪድዮ እዚ ብጣዕሚ ሓፃርያ ናይ ሓፃር ፓራባዳማ ፖለቲካ ትግራይን ኤርትራን ተፈዊሱ ወንጌል ዝቃወም ሓለቓ መንፈስ ኢየሱስ ጎይታ ከምቲ ገብርኤል ናብ ዳንኤል መፂኡ ምድሓን እስራኤል ንኽፍፀም ዝተቃወመ ሓለቓ መንፈስ እቲ ሓለቓ ስፕሪት ከምኡ እቲ መንፈስ ንሱ ተወጋጊኡ እንዲ ብዙሕ ዓመታት ተወጋጊኡ ሓደ ግዜ እግዚአብሔር ንምንታይ ደንጊ ኸይትብሉ መንፈሳዊ ዓለም ዓይንትኩም ተተኸፊቱ ዝኾነ ማእሰርቲ ኣብ ዝኾነ ምድሪ ናት ኣብ ትግራይ ዘሎ ከም ሓደ ትግራዋይን ኣብ ትግራይ ከም ዝዓበይን ሰብ ክዛረብ ይኽእል ስለ ትግራይ ኣብ ትግራይ ዘሎ ማእሰርቲ ስኢሉ ብሓንቲ መዓልቲ ይመፅእ ናይ ሸሓት ዓመታት ኪዳን ኮቨናንት እዚ ነገር እዚ ንኽኸውን እዚ ሕዚ ዝፍፀም ዘሎ ኩሉ ፀልማት ኣንጻር ወንጌል ኣንጻር ወጣት ኩናት መከራ እዚ ኩሉ ንኽፍፀም ደው ኢሎም ከይደቀሱ ዝዘገሙን ዝተዛረቡን ንኽፍፀም ተፈፃምነት ዝሃቡ ምስ ፀልማት ዓለም ዝሰርሑ ሰባት ኣለዉ እዮም ሄዋን ከይፈቐደትሉ ዝኣተወ ሰይጣን የለን ኣዳም ከይፈቐደሉ ዝኣተወ ናብ ኤደን ሰይጣን የለን ስለ ዝፈቐድሉ እዩ ናብ ዓለም ኣትዩ እግዚኣብሔር ሰይጣን ንዓለም ይሃቦ ዓለም ንደቂ ሰባት ሃባ ንኣዳም ሃቦ እዩ ዝብል ኣዳም ይበዓሉ ንሰይጣን ሂቦ ማለት እዩ ስለዚ ንምድሪ ትግራይ ከምዚ ንሓልፎ ዘለና መከራ ክንሓልፍ በርታት ዝኸፈቱ ገሊኦም ብናይ ሃይማኖት ሽፋን ገሊኦም ድማ ኣፍሊጦም ምስ ፀልማት በርታት ዝኸፈቱ ንኣሽሓት ዓመታት ዝሰርሑ ሰባት ኣለዉ እግዚአብሔር ንዑ ዘፍርሶ ዘሎ ኢየሱስ ክርስቶስ ምድሓንና ክፍፅም ናብዚ ምድሪ ምስ መፀ ውልድ ኢሉ ሽዑ መስቀል ይኸደ 30 ዓመታት ክዓቢ ብፀጋን ብቁመትን ብጥበብን ንዓበየ ፀኒሑ ማለት እዩ ኣዳም ዘበላሸዎ ህይወት ልክዕ ኢየሱስ ድማ ከምኡ ልክዕ ሓሊፉ ብምድረ በዳ ተፈቲኑ ንጎይታ ኢየሱስ ንኣምላኽ ምእዛዝ ዘርእዩ ኣብ መስቀል ድማ ዋጋ ከፊሉ ማለት እዩ ናይ 33 ዓመት ጉዕዞ እዩ ከምኡ ድማ እግዚአብሔር ኣምላኽ ንትግራይ ሕዚ ከምዚ ክብለኩም ከም ኣገልጋሊ ጎይታ ማለት እዩ ኢየሱስ ጎይታ ከምዚ ክብለኩም ዶ 99% ናይ ትግራይ ነገር ተሰሪሕሉ ይብለካ ኣለኹ ሲርኩም ኣብ ቅድሚና ዘሎ ዓመት ርእይዎ ኢየሱስ ጎይታ ካብ ቅድሚና ዘሎ ዓመት ጀሚርኩም ርእይዎ ሳምቲንግ ሕማቕ ነገር ናይ መወዳእታን ኢየሱስ ጎይታ ከምዚ ክብለኩም ናይ መወዳእታን ከምዚ ክወግሕ ክብል ይፅልመት ዝዓይነት ማለት እዩ ኣብቲ ወጋሕታ ከባቢ ድብድብን እዩ ዝብል ፅቕጥቀጥ እዩ ዝብል ፀሓይ ንኽትወፅእ ኮይ ኣብቲ 12 ሰዓት እኮ በኣና ብኢትዮጵያ ማለት እዩ ብኤርትራ ሰዓት 6 ፀሓይ ክትወፅእ እኮ ክትንፀባርቕ እኮ ኣብቲ ሰዓት ንሱ እንታይ ይኸውን ድብድብን ትብል ኣብቲ 19 ዘሎ በኣና ብኢትዮጵያ ብኤርትራ 34 ማለት እዩ ለይቲ ድብንብን ይብል ማለት ከምኡ እዩ ዘሎ ኣብ ትግራይ ድብንብን ኢላ ኣሎ ጽቡቕ ዝኾነ ነገራት ንሰምዕ ኣለና ከምኡ ናብ ኤርትራ ማለት ሓዲት ህዝቢ ሓደ ሰይጣን ናይ መወዳእታ ነገሩ ናይ መወዳእታ ረባባባባ ናይ መወዳእታ ዝገብራ ነገር እያ ዝሕዝ ዘላ ስለቲ ሕዚ ተጋጥም ዘላ ነገር ኣብ ውሽጢ ኢትዮጵያ ሜቢ እዚ መልእኽቲ ዝሰምዑ ሰባት ኣብ ኤርትራ ኮይንኩም ትሰምዕዎ ኣብ ካልኦት ሃገራት ኣብ ውጭ ኮይንኩም ትሰምዑ ሰባት ስለ ህዝቢ ትግራይን ስለ ህዝቢ ኤርትራ ንጸልዩ
ብፍላይ ሓደ ሚስጥር ከካፍለኩም ነዚ መልእኽቲ ትሰምዑ ኣመንቲ ማለት እዩ ብጎይታ ዝኾንኩም ቀፂልኩም ድማ ኣገልገልቲ ተጋሩ ኣመንቲ ዝኾንኩም ስለ ኤርትራውያን ስለ ኤርትራ ጸልዩ ሚስጥር እየ ዝነገረኩም ዘለኹ ስለ ኤርትራ ጸልዩ ንሕና ብስጋ ተጋሩ ዝኾንና ብስጋ ብክርስቶስ ድማ ሓደ ህዝቢ ዝኾንና ንህዝቢ ኤርትራ ንጸልይ ሪማንቶ ፕራዳላቫናስ ስለ ኤርትራ ጸልዩ እሺ ስለ ኤርትራ ጸልዩ ስለ ህዝቢ ኤርትራ ጸልዩ ፕሊስ ጸልዩ ብፍላይ ንዓይ ከም ኣገልጋሊ ጎይታ ዝቕበልኩም ሰባት ኣነ ዝምህሮም ትምህርታት ምጽንዓን ምበረታዕን ዝኾነኩም ሰባት ብኣይ ሓሊፉ ጎይታ ተዛረበኩም ሕፅር ብዝበለ ኣብ ልዕለይ ክርስቶስ ዝረአኹም ሰባት ማለት እዩ ከምቲ ኣብ ልዕለይ ክርስቶስ ሪኢኹም ኣገልግሎተይ ዝተቐበልኩሞ እዚ ዘረባይ ድማ ተቐበልዎ ማለት እዩ ትግራዋይ ዝኾንካ ኣማኒ ስለ ኤርትራዊ ጸልይ ተፈታሕ ልብኻ ይፈታሕ ተፈታሕ ካብ ጥላቻ ካብ ጽላት ጸላኢኻ ሰይጣን እምበር ጸላኢኻ ኤርትራዊ ይኮነ ጸላኢኻ ድኽነት እምበር ጸላኢኻ ኤርትራዊ ይኮነ ኣማኒ ወዲ ኣምላኽ እቲ ተምልኹ ኣምላኽ ንኤርትራውያን ኣብ መስቀል ዝሞተ እዩ ኣቶም ኤርትራውያን ኣመንቲ እቲ ተምልኹ ጎይታ ንተጋሩ ኣብ መስቀል ዝሞተ እዩ ንሕና ኣመንቲ ክንፈቐር ይግባአና ኢየሱስ ጎይታ እዩ ንሕና ኣመንቲ ንሕና ህዝቢ ኣምላኽሲ ብደም ኢየሱስ ተዓደግና ንፈቐር እሞ ተጋሩ ኣመንቲ ኤርትራውያን ኣመንቲ ተጋሩ ኣገልገልቲ ኤርትራውያን ኣገልገልቲ ንፈቐር ሽዑ ንሕና ምስ ተፈቐርና ኣባና ዝሰርሕ ደመና ፍቕሪ ኣብ መንፈስ ዓለም ምስ ተለቐቐ እቲ ኣባና ዝሰርሕ ፍቕሪ ኣምላኽ ኣብ ህዝብና ድማ ክሰርሕ ንሕና ከይተፈቐርና ግን እዚ ክልተ ህዝቢ ዝክፍቐር ኢልካ ምሕሳብ ዕሽነት እዩ ናይ ፍቕሪ መንፈስ ዘለና ናይ ፍቕሪ ኣምላኽ ኣብ ውሽጥና ዝነብር ሰባት ብስጋ ተጋሩ ብስጋ ኤርትራውያን ዝኾንና ግን ብመንፈስ ሰማያውያን ዝኾንና ኣብ ውሽጥና ፍቕሪ ኣምላኽ ዝነብር ሰባት ክንፈቐር ዘይከኣልና እዚ ህዝቢ ዝኽፈቐር ኣለዎ ኢልካ ምፉካር ዕሽነት እዩ ሓደ ግዜ ኣነ ኣገልጋሊ ክትኮን ከለኻ ብዙሕ ነገርና ትሰምዕ ኣብ ቤተ ክርስቲያን ኤርትራ ኣብ ቤተ ክርስቲያን ትግራይ ዘሎ ዘረኝነት ትግራዋይ ኤርትራዊ ኢልካ እሱ ክሰምዕ ከለኹ ኣነ ነፍሰይ ብጣዕሚ ተሓዝን ኣምላኽ ድማ ክሰውሮ ይፅለ ማለት እዩ እመኑኒ ኤርትራውያን ኮንኩም ናይ ትግራዋይ ጽላኣትን እንትን ዘለኩም ሰባት ኤርትራውያን ኣመንቲ እመኑኒ ሕዚ ናይ ክብሪ ዘመኒ እግዚኣብሔር ብኽብሪ ይጥቀመልኩምን ፍተው ጽሉ ፍተውኒ ጽሉኒ እቲ ሓቂ ንስዕ ኣብ ውሽጥኻ ዘረኝነት ብትግርኛ ዘርኣውነት ደኾኑራ ይበሃል ተኾይኑ ዘርኣውነት ይበሃል ተኾይኑ ምስ ቀሬታ ዓሌታውነት ትኽክለኛ ቃል እዚ ዓሌታውነት ኣብ ልብኻ ሒዝካ ኣነ ወዲ ዝዓደ እሞ ከዓ ምንም እኳ ንምክሐሉ ነገር ዘይብልና ኢየሱስ ጎይታ ብስጋስ ምንም ይብልና ትድኽነት ኣባና ትስደት ኣባና ትኹናት ኣባና ትትዕቢት ኣባና ትጥላቻ ኣባና ምንም ከይሓዝካ ኣብ ካልኦት ዓድታት ናነበርና ካብ ዓድና ወፂናስ ኣብ ካልኦት ዓድታት ናነበርናሲ ስለ ዓድኻ ምዕባይ ምስ ቀሬታ ዝቓል እዚኣ ትጥቀ ድንቁርና ህልም ዝበለ ድንቁርና ኢግኖራንሲ ድንቁርናይ ጸልማት ስለሸፈነና እምበር ፈቲና ይኮንና ደቂ ኣምላኽ ስለዚ ተፈትሒ ካብ ዓሌታውነት ተፈታሕ እንደውም ህዝቢ ትግራዋይ ህዝቢ ትግራይ ህዝቢ ኤርትራ ምስኪን ህዝቢ ኣነ ከምዚ ህዝቢ እዚ ዘሕዝነኒ ህዝቢ የለ ብሽም ኢየሱስ ቀፂሉ ህዝቢ መሓራ ማለት እዩ ኣብ ሰለስቲኡ ምድሪ ዝሰርሕ ዘሎ ተመሳሳሊ ነገር እዩ
نحنا أمنت ننقحمو نزهز بززي كهانات بانغن وا كنا نتكافت مع قلقالي حدا زسمعهم كلكم كلكم ورا حزيونكم وإذا ما حميت حزيونكم زهرب زلو شبوت مخام سلس فلدي أباهم كنات كم زلوسي سب قولي نجيرومني لهم نسب كورنتوس أباهم كنات له مبأس لكم سب قولي بيت قولي نجيرومني نحيلو هذا زوم بيت قولي مت يمكن نقوله خلوا حميت يكونه كم زلو نجيرومه بمنفسه دما كوم مخاني فلدي هذا ما سمع أقول لكم قالوا سمعي بزني بمنفس قدوس دما خم زغني فلدي حدهم بعين تزرع خو نجارات له سب كاب حنتي تجري وزيزي ويتا مستقبل أمان مسخنة أنا ودزعد زي أنا بمعرب تجري أنا ما قد تجري أنا دما دو تجري نابلتا مفل لاي أبيت أملاخ كازيلو بيرترا دما قال أبيرترا I think تشعت تدي تلاقي مسألة شعت بيهرالو مثلا تدي تلاقي مسألة مالتي مثلا كبرني يسوع قويتاي كبرني سمعون تتلاقي أو كومنت حجزوني كبرني سمعون أنا بزعد زي أنا بزي ناولك أبحنتي أم إشتي هاجر كلاتنا تنكرت حنشيات كوين عوي سفراون يكون ننزل لنا يسوع قويتاي ما فيش قدوس كم زيولكم على لك أملاخ أنا كمهراز مسؤوسي بمنفس تملالس تبالكال قالاتي حموش 10 شهر مهر مالتي نبزي أحمد سخالله منفس قدوس انتي خمهر بمنفس تملالس تبالكال هيبني نسو نخمهر يمزي يسوع قويتاي كجمر كاللهون قال أملاخ إلي جميرة تسوعيلكم دنقت كنا ناتزاروكم نهالله لإግዚአብሔር ملاك مزق بمنفس يستوعيله دار لك أتي ويتازل أخو ملاخ مال أختو بايك حلف شو تفليتن مالتي إግዚአብሔር أب ساعة زي كم زغزاروكم كم زلي تردين سلازي مس منفس يخدو يزبل دوم 4 انسسا نحنا بمنفس أملاح زمرح ولد أملاح سلازول بفلي أقلقالي اتي زمهر كم قال أملاح جيري مهر اتي زنا جيرتي كم قالو جيري ناقل أبقد من نجساتن أبقد من هزبن أبقد من سبادن كأموكمي انت خم تزارو يتشنقون منفسي أو أفهم كأمت يزبل إذن غزارة من مزججت يجوركم أبقد من بويت يسي زارو بزلق لو ما عندك بس سلازي حسوكم لو ما عندي سنبت يحسوكم سلازي منفس قدوس يزارة من يتصلن كما قال غورز قباني دير الشاي قبري لو ما عندك بفصل بزي أي وعلكم بزي حساب زي أي وعلكم أقل ويدي ما ناتو باريحتكم كل حاجة فقادو سلازي زارة بكا يزارة مالتي أزي تزاريبة نزمت أني صلات سفلاني مكرة اسكاب حزون يمسأني خمس يوم ملغتات يزاربي كل جزي منفس قدوس أو زر 5 ساعات يزاربي كل جزي سلا إرترا زارو نجرالو سلا تجراي زارو نجرالو بسجا تجراي سلا زونكو سلا إرترا أي زاربني لسوق أيبلني كافتي بسجا تجراي مخان بمنفس ما سميها مخان سلا زبلت سلا يتم يوم بتاخ زاربي خير بسجا دم حواتي سلا تجراي دم يزاربي منفس قدوس أو زمار 5 ساعات يزاربي قدمي حزي قدمي توسنا كلتا 3 4 نو أو حموش ورحت قدمي حموش ورحت بتاع أمي الموس نخل تور حزغون أقديمة تزاروكم نجارات الله سلا تجراي سلا إرترا سلا أقلقلتي زحزي بزدا مقام من قدي سلت أم بزلو قبل علي مزي بزنورة منفس تزاروكم ملغتات الله نساتو قبل عليه بزح طلاتشا صلاات بزح مكريم زيوم من ما يمثلن كافت عالم زلو أباي زلو منفس يعبي تفصم يسوع قويتاي مكران صلاتن سفلال نجر فريحة أملا خابز بلكا
ምዝራብ ኣይተቋርፅን ኢኻ ክብሪ ንስሙ ይኹን ስለዚ ኢየሱስ ክርስቶስ ጎይታይ ኩሉ ግዜ ኣነ ልበይ ሸክ ዝገብር ከም ኣገልጋሊ ርእስና ንመርምር ይብል ካልኣይ ቆሮንቶስ ርእስኩም መርምሩ ኢሉ ብእምነት ተሃልኹም ሲ ርእስኩም መርምሩ ኢሉ ስለዚ ኩሉ ግዜ ኣነ ርእሰ ዝምርምር ኩሉ ዝዛረቡ ዘረባ ናምበር 1 ካብ ፍጹም ፍቕሪ ኣምላኽ ንክርስቶስ ካብ ምኽባር ክኾነ ኢሉ ጥራይ ከም ዘለዎ ቸክ ዝገብር በቃ ንማንም ሳይድ ኣይውግንን ኢየሱስ ክርስቶስ ጎይታይ ኣነ ሓደ ነገር ይኣምን መንፈሳዊ ሰብ ቀፂሉ ድማ ኣገልጋሊ ነፃ ኾን ኣሎ ናይ ማንም ፖለቲካ ባርያ ኾን የብሉ ናይ ማንም ደጋፊ ኾንኩን ሕዚ እውን ናይ ማንም ፖለቲካ ደጋፊ ኾንኩን ሓደ ሰባት ናይ ዝኾነ ስርዓት ደጋፊ ናይ ዝኾነ ስርዓት ድማ ተቃዋሚ ዝገብሩ ሰባት ኣለዉ ስለዘይፈልጡን እዮም ናይ ባዕሎም ኣእምሮይ ኣነ ግና ምስ ኣምላኽ ኣይኮነ ዝፈልጦ ኣቋሚ ናይ ማንም ፖለቲካ ደጋፊ ኾንኩን ምንም ዓይነት መረፃ ኣብ ዝግበረሉ ሰዓት ኣብ ምንም ዓይነት መረፃ ተሳቲፈ ይፈልጥ ብፍላጥ ዘይሳተፍ ማለት እዩ ሓደ ሰብ ዜግነታዊ ግቡእ ክገብር ኣሎ ይኣምን እስካብ ሕዚ ግና ኣብ መጻእ ዘሎ መንፈስ ቅዱስ እንተመሪሕኒ ናብ ካሊእ መረዳእተቲኒ ዝስጉሞም ነገራት ክህልኒ ይኽእል ንመጻኢ ንግደፎ እስካብ ሕዚ ግና ኣብ የትኛውም መረፃ ናይ ፖለቲካ ኣደ ኣይፈልጥኒ ገይረ ይፈልጥ ዕድል እናሃለወኒ ይገብሮ ንምንታይ ነፃ ክኾን እየ ዝደሊ ኣገልጋሊ ኣምላኽ ነፃ ክኾን ኣሎ ሓደ ሰባት ናይ ዝኾነ ስርዓት ደጋፊ ዝገብሩኻ ሰባት ኣለዉ ድሌት ልቦም እዩ ናይ ልቦም ድሌት እዮም ዝዛረቡ ካብ መንፈሶም እዮም ዝዛረቡ እምበር ኣምላኽ ኢልዎም ኣስተውዒሎም ኣይኮኑ ዝዛረቡ ስለዚ ናተይ ኣቋም ግና ናይ የትኛውም ፓርቲ ደጋፊ ኾንኩን ሕዚ እውን ይኹንኩን ንዘላለም ይኹንኩን ሓደ ዝኾነ ፓርቲ ኣመሓደራ ተቋም ማለት እዩ ሓደ ንህዝቢ ክጠቅም ከሎ ከም ኣገልጋሊ ጎይታ ኢየሱስ ከም ባርያ ኢየሱስ ንህዝቢ ክጠቅም ከሎ ንወንጌል ብፍላይ ንወንጌል በሪ ክኸፍት ኣሎ የትኛውም መራሒ ኣነ ክቕበሎ ተኾይነ ክፈትዎ ተኾይነ ክባርኾ እንድሕር ተኾይነ ንወንጌል በሪ ክኸፍት ኣሎ ንወንጌል በሪ ክኸፍተለይ ኣለዎ ንወንጌል በሪ ዘይኸፍት ኣመራርሓ ክጽልየሉ ይኽእል መጽሓፍ ቅዱስ ንጸላእትና ክንጽልይ ንዝረጉምና ክንባርኽ ሰናይ ግን ባላንስ ድማ ኾን ኣሎ ባላንስ ማለት ኢየሱስ ክርስቶስ ጎይታይ ክብርን ኢየሱስ ይኹን እግዚአብሔር ኣምላኽ ንህዝበይ ኢሉ ኣብዚኣ ክዛረብ ክውድል መዓንቲ መልእኽተይ ንህዝበይ ከም ለኸኒ ልቐቁ እምብደ ኢሉ ሓቂፍሮ ቀጽዕዎ እግዚአብሔር ማለት እዩ ስለዚ ኣነ ብኸመይ ዝኣምን ህዝቢ ትግራይ ህዝቢ ኤርትራ ንወንጌል ንኸምልኽ የትኛውም ዝመጽእ ምሕደራ ክለቆ ኣሎ ንወንጌል በሪ ኸፍት ኣሎ ምሕደራ ትግራይ ንወንጌል ባሒል በሪ ኸፍት ኣሎ ምሕደራ ኤርትራ ከምኡስ ካብ ዘይገበሩ ድረስ እግዚአብሔር ናይ ትዕግስቲ ሰዓት ኣለዎ ናይ ትዕግስቲ ኣምላኺ ኣንጻሩ ብዝኸዱ ግና ምሳይ ተተቃወምካ ምስ በሊሕ ነገር ኢኻ ትጋጩ ከም ዝበለ ኣብ ልዕሊኦም ቅፅዓት ኣምላኽ ከም ዝወርድ ይኣመን እዚዩ ኣቋመይ ኢየሱስ ጎይታይ ስለዚ ኣነ ሓደ ምሕደራ ክድግፍ ተኾይነ ብሓደ መንገዲ ናምበር 1 ቁፅሪ ሓደ ወንጌል በሪ ኸፍት ኣሎ እዚ ዓለም እዚኣ ተብቅዐሉ ሰዓት እያ ናይ መጨረሻ ዘመን እዩ ዘመን ተወዲዩ ናብ ጎይታ ናይ ኢየሱስ ክንከድ ኢና እሱን ክመፀናይ ነፍሳት ካብ ሲኦል ክነድሕን ይግበአናይ ነፍሳት ኤርትራውያን ነፍሳት ተጋሩ ብኹናትን ብጥሜትን ብስደትን ብዝተፈላለየ ዝጠፍኣ ዘለዋ እቶም ብሂወት ተሪፈን ዘለዋ ነፍሳት ኤርትራውያንና ተጋሩ ድማ ብፍላይ ወጣት ናይ ህይወት ትርጉም ሲኢኖም ፍቆዱ ዝሙትን ሱስን ተኣሲሮም ዘለዉ ኣብ ዝተፈላለዩ ቦታታት እዚኦም ኩሎም ናብ ወንጌል ንስሕበሉ ሰዓት እዩ ብሽም ናዝሬታዊ ኢየሱስ ስለዚ ሓደ ምሕደራ ከም ሃዋርያ ነሆም ከም ኣገልጋል ጎይታ ኢየሱስ ቅበሎ ተኾይነ ንወንጌል በሪ ኸፍተለይ ኣሎ በቃ ሽዑዋነ ደስ ይብለንተ እቲ ምሕደራ ማለት እዩ ከባርኹ ይኽእል ክጽልየሉ ይኽእል ዘይቕበል ተኾይነ ግና
أملاخ لبو خرات يصلي ناونجيل كمس يصلي زي قبل تخونينا أملاخ لو ليه يصلي مالتي زي أقامي بس أجا أملاخ يأمني بحيل أملاخ دم يأمني يسوع كريستوس قوتي زاس واحد زايبر أملاخ تأمرات تقبري أبز تجرين إيرترا أم محدرة تجرين إيرترا أبوليتيكا تجرين أبوليتيكا إيرترا زايبر أملاخ حزي نعوز سمعون نعوز زوزن برز خوفتن سبات كمسي مالتي كافتم زلوا نعوز سمعون كل وقت يسوع قوتي خمسي لكم الله كافتم زلوا مراحة إيرتران مراحة تجري حدا يكون أنت مراحكوا حدا أو نبرك أمت يخنبر نيتوركي كافتم زلوا نيتورك أبكرتيو هزبي نوجويت لازم نصخلوا من وانجيل زمانات ملؤ نمنتاينا كم زنيرنا لهم تتعيشهم لبهم سأجا أملاح تنقيفهم محرة أملاح تنقيفهم أدوم بيسوس سماريهم برهان زقون سبات على كافتق المحز جورو جيجا حزي بزبلات وانجيل هاليلويا يعني هزبهم متصنع زخونو ما راح تقولهم كنقرمينا خدنا قلنا يقويتا لبنا قصات كم واحد زما ينابز الدليل دما أملاح يغنعو خنرينا هقرمنا يقويتا أقربا زي مال قاتلوا دما توم نعوزقهم دما خلوا لهم يقويتا يسوس قاتلوا دما حدشتي بفل أمنتي أمرهم نبارخ إغزابير أملاح أمنتي أمرهم نبارخ كم دانييلن كم يوسفن نبارخ نامنا بوليتيكا جبس نامنا بوليتيكا بابيلون كم زمصو مدري بقوم كم تفوست لك حزمة أمنتي تجارو أمنتي إرتراوين أمرهم كم في تنو بوليتيكا إغزابير أملاح بس أجار إلو أبتجرين أبي إرتران برخة جوركمي كم تراكون أم مدري إثيوبيا برخة جوركمي أم مدري أفريقيا أم مدري عالم بالشم نازلي تابيسوس كم يتجزي حزن نتجرين إرترا صحاز برك الله ساعتي ما كاتها لفانا ماس يسويتي سلاز بزك أسر حسابي أنا كدقفو تقولنا حدا أكل مدقف أباها لاي نجيروكمي حدا أقل حدا منفساوي كل جزء نتساقون على أنا أقومي نسي لو من نتساق نزل عالمون نتساق ليس عامل مغنياتو أقل مالت بوليتيكا سامي زرامدي من قصة أملاخي زرامد أي حالي الويا سلك إسار مسحاتتو قبر خنقبر دي قبانا لو من قويتها بوليتيكالي تياكي مزحتو وزلو نا إسرائيل أسرار حسي نرومين خجزء دي قبو وزع عينتي شعتها لهم يسوس تأفيو يكونن هم مجوح زي إسرائيل حزب باريخ واكله عبيها جرجير وين إسرائيل إغزابير فوز بيرسان يسوس قويتاي سلازي كبرن يسوسون إذا مالت إسرائيل تجورو زلا بدلاتن تجورو زلا جيجاتاتن أنن أملاخن أين دقفون أنا دقفون أملاخ سلازي دقفون مالتي نمنتاي كريستوس يسوس نيتنيوم سبي مويتو نإسرائيل ترايكون إسرائيلاوي غريكاو زبالو الزمن يلا جزور زي جزور يكونن بكريستوس حدش فترات مخاني اتزبايلا صحق مالتي كبرن سميخون سلازي زي حز جبر بتورنات هزم تفاقله أملاح يدقفوني جن دك أبراهام سلازخونه نا أبراهام زاتو كيدان سلازلو ولا أبجي قوم جن إغزايبر سنين نتو محرتي يمسحولهم يبارهم يحلوهم أما ترشا بيتار سام سنة تقدمان وعم دمان زي ما صولهم كالي زمن قالوا كالي معلتهم يروكمي ويتاب زرادقنا معلت خبرن سميخون يس ويتاي سلازي أقل نتساقون على سوي أقوامي كأقل تخونهم أبني بوليتيكا تطعمز جورو أملاخ إلوم تخون إلومي ما فاس كدوس كمرحم يخالي يس قويتا كساب قويتا يسوس سيلهم سبيسفيك سيل كساب زي تزارة كادرس أمني سبي هو تهزر رابني مزحف قدوس أقوت كاتكور يسبل يس قويتا رأس خمر مريزب أنا خم أقل نهم كم يسوس قوي أقل كنا حد نقدر زردو نزع مخاني زعم سلازي نزع يس قويتا نخدقف حدا أكل نخدقف مالت منفسه ودقف نخوه نختصليلو أبقون خوينكا حسا أملاح نغفتصم تدقفو مغنياتو مزاحف قدوس كذا ما يتمي تسمع رافلتا مبارشي سلوخلو من القصات ما راحتي كنصلي قبأنا أيو سلامو كان انتي كنصلي قبأنا نابزني حزي يمصوا سلا برايم مينستر سلا بريزيدنت سلا أمرارحة سلا كلهم مواقرات نيتوركات ني بوليتيكا ني حنتا هاجر كنصلي قبأنا نمن تايلو أبقونا تنبيكما تيمي تسمع رافلتا وصر حد قدامي مالتي كم بوالو زي أخنا الدمو هودي لو معي مران تولا سياباني معي
او لافانيا سيلفيني موسرا بادينا كوتا لافاني ما سوبرافا لو معنتي معدن تنبيتن يروزو يسوس قويتاي قبل نسمعهم نزي بلاتفورم I think اب يوتيوب وابزخنا زرخبكم وانا زلك قالوا سفرة يوتيوبي زي بوستناهم برهان زلوا اكونت مالتي بس قرارات ادما على فيسبوك على تيك توك كده يلقاي سو على فيسبوك نا تيك توك زرخبكم فولو غورو لايك غورو لا كله لايك غورو لايك تغورو خلهم يس بويتاي اغلغلوتي نابوز حسابي وصحاش لايك تغورو خلهم سلازي اسكا حد سمعهم سوات لايك غورو تعززوا نخبر يسوس قصيلو سلازي ما حسابكم مغلاص تلمامدو حسابنا مغلاص كنلمامد يغبنا اكومنت ما حسابكم غلاصو مالتي حسابكم غلاصو ناب سبا شير غورو سبسكرايب غورو እዚ ቻናል እዚ አብይዎ ናብ ህዝቢ ትግራይን ኤርትራን ብርሃን ኮን ማለት ኢየሱስ ይባርኩኩም ትብሩ ሰባት ላቫዱ ሳላቫኒያ ስለዚ ቀዳማይ ጢሞቴዎስ ምዕራፍ 2 እዚያ ክንብብ ወዲየ ማለት ቀዳማይ ጢሞቴዎስ ምዕራፍ 2 እምባርከ ስለ ሁሉ ሰብ ብሁሉ አምልኾን ምርዛንን ሃዲና ብዙይ ሁከት ምንት ክንነብር ኢሉ ስለ ነገስታት ስለ ሁሉ መኳንንቲ ልማኖ ጸሎት ምህለላ ምስጋና خجبر قدم كله يمعد على خير كرون سميخ أحد سيرك زاربكم كل سلا كل ساب سلا نجسات مو كان عندي أبوليتيكا زلوا مالتي مرحتي شو يمزم مرحوا زلوا فتوت لا سلا اليوم كتسألي قديتان نمن طيب بس راح هذا بخلو أملغه زبا أتخيلي معلتي زغير أصيب يا خالتي لو ما أنت جزينا نود علينا بخلو أملغه مالت يس كويتا كل عين أملغه سأرجعوز خاون جيل المسكار أملغه نمجار بنص قنت سبيكر كاجيركا موسيقى أمن صار حجير عن المملخ أبجزهم سيلات المجوار السفل على أملغ أمي داوز عن المسواح فيكم أبعد هذا بوت حزي زي فكاد لو ميديا كتسبقون جلاي فكاد شرشاي فكاد كل أملغه كتجبر له بيتكسين أم مدير تجري زلا أم مدير إثيوبيا زلا أم مدير إيرترا زلا كل عين أملغه كتجبر له بيترسين كتملأ له سلز كل عين أملغه نجبر كن رزن دما مرة رزن كنبل كريستيان كي قلل ترديكم كي قلل مالت مكراتات كي بس بتي إسر بتي شرشي فرس بتي قال كم غي قات منا توانجر يوسي بملات كنصرح منتان كن رزن منتان هادي إنا خيل واي أولس ويتاي بارك هد دما خنول ريخم دار حدا بوليتيكا هدات ريخم زاب تجريز ولا مالتي أنا كنمي أبدي سوا حزي ويتا نبادي سوا ليخنا حزي متينا مالتي أبدي سوا لو قلنا almost ناب كل تعاملات حزي أو صار على مالتي يسوع كريستوس ويتاي أبزي مدرزي كنمي مصاي ويتا أدمي نابز ملاخو دمسا ملاخ قلوت مالتي كنمي عمد تجرين يورا قلوتنا سلازة عمد تجري أبزنا ورا قلوت سلاسة رعاته عمتات يسوع ويتاي عبزوان كبان نيتورك يلا وشاين ميديا بزي يلا كوينات أورنات تيدمس ناس معها بزح مكرة يسوس قويتا يسوس ناي نفسي حلاوي قواساي كابوز نجر حليني كابوز نجر شافي أيتها الخوكون يسوس حلاوي أب مدري قبسي أب هزب أملاخ برهان بري هنا بري أب تيوم دمات سأل معتير نعي يسوس حليني أبوزح سوادن بزح مكرة مزيو سلازة أوشعنا رأى قلوتنا بقول أملغو خوني خالد تقدر يخون أب مكرة خوين كان مقلقال أب تشالنج خوين كان مقلقال قدبات على توون جيلسي بملأ تايلك أغن يرداك مولو سلازة سوي هنس سلازة لبانا هدينا بزي هو كات يسوس بيتاي ما انتخلنا بريل سلازة تك أملغ لومي بزم ميلاتيك عزو نسألي سلا هزب تقرأ تسأليهم بليز سلا هزب يرترى تسأليهم سرا ما راح تسأليهم بزم ملغتيك عاصم يس كريستوس كويتاي أبكى رابع قزي الجيك بتاعم غرابة أبي عرفتي أبي هزب تقرأين أبي سيبي يرترى خواني تزاقاجو نيقل له تساوي إذا لكم سوات بزولو نيقل تسفايت غرزو تزاقاجو مالتي يس كريستوس كويتاي أبوي مسنك الله بيسوسم سلا هزب تقرأين هزب يرتران تبارك هزب زي بدم كشفنا باركو نوانجيل لبي كفت بيسوسم نابخ يسح أبوي سلا بوليتيكا تقرأين
ስለ ፖለቲካ ኤርትራ ይጽልይ ኣለኹ። ብሽም ናዝሬታዊ ኢየሱስ ኣነን ነዚ መልእኽቲ ምስ ሰምዑ ሰባት ኮይነ ይጽልይ። በኢየሱስም ብርሃን ለኣኽ ናብ መራሕትና ብርሃንካ ለኣኽ ናይ ወንጌልካ ምድሓን ይኹን ፍቓድካ ይፈጽሙ በሽም ናዝሬታዊ ኢየሱስ ንዓኻ በፍጹም ክግዝኡ ዘይኽእሉ ሰባት ግና ክለዓሉ በኢየሱስ ስም ጸልይ ኣለኹ። ብሽም ኢየሱስ ይለዓሉ ንዓኻ ዝግዝኡ ሰባት ድማ ይምጽኡ። ሃሌሉያ። ነጊረኩም እየ ካብቶም ዘለው መራሕቲ ኣብ ክልቲኡ ኣብ ኤርትራን ትግራይን ንኽብሪ ኣምላኽ ዝፍለዩ ሰባት ኣለዉ እዮም። ካብኣቶም ድማ ዝለዓሉ ሰባት ኣለዉ። ሓደሽ ድማ ክመጽ እዮም ብሽም ኢየሱስ ከምኡ ኾነ። ሃሌሉያ። ጸጋ ጎይታ ኢየሱስ ክርስቶስ ፍቕሪ ኣምላኽ ሕብረት መንፈስ ቅዱስ ይብዛሓልኩም። ክብሪ ኢየሱስ ይኹን። ነዚ ኣገልግሎት እዚ ናይ ሚድያን ናይ ቤተክርስትያን ኣገልግሎትን ብገንዘብኩም ንምግልጋል ነዚ ራእይ እዚ ፓርትነር ንምዃን ነዚ ራእይ እዚ ደው ክትብሉ መንፈስ ቅዱስ ዝመርሐኩም ሰባት ሕዚ ብዝመጽእ ኣካውንት ኣሎ ኢየሱስ ክርስቶስ ጎይታ ብኡ ብገንዘብኩም ክተገልግሉ ትኽእሉ ኢኹም። ኣስራትኩም መባኹም በኹራትኩም ናይ ፍቕሪ ውበትኩም ክተገልግሉ ትኽእሉ ኢኹም። ወንጌል መንፈሳዊ ኣገልግሎት ጥራይ ዘይኮነ ገንዘባዊ ኣገልግሎት ይሓትት እዩ። ዛስዋይ ንኢየሱስ ብገንዘበን የገልግልዎ ነበራ። ጳውሎስ ድማ ብገንዘብ ከገልግሉ ካልኣይ ቆሮንቶስ 8:9 ክምዕዶም ክዛረቦም ኣገልግሉ በበረኻ ዝዝሩ ገንዘብኩም ሃቡ ኢሉ ኸበራትዖም ንርኢ። ንምንታይ ወንጌሉን ብገንዘብ ናይ ግልገል እዩ። ኣምላኽ ስለ ሰኣነ ኣይኮነን ግን ኣምላኽ ብህዝቡ ክሰርሕ ስለ ትደሊ ንዓና ዓብዪ ምሕረት ጸጋኒ ብገንዘብካ ንወንጌል ምግልጋል ክብሪ ስለዚ ክተገልግሉ ኸበራትዖኩም ይደሊ። ሓንቲ ግዜ ተገልግሉ ሰባት ኣካውንት ኣለኩም ኣይ ነዚ ራእይ እዚ ደው ኢለ ኩሉ ግዜ ወርሓዊ ብገንዘበይ ከገልግል ትብሉ ሰባት ድማ ናይ ቴሌብር ናምበር ኣላ። እዚ ትመጽእ ናይ ቴሌብር ናምበር 0999911172 ፕላስ 251 ብናይ ኢትዮጵያ ማለት እዩ ትጅምር። ዋትስኣፕ ብዋትስኣፕ ኣትኹም ነዚ ራእይ እዚ ፓርትነር ኮይንኩም ምሳና ሓቢርኩም ንምስራሕ ዝመርሐኩም ሰባት ኣብ ዋትስኣፕ ቴክስት ወይ ድማ ቮይስ ክተቕምጡለይ ትኽእሉ ኢኹም። ድሕሪኡ ድማ ፐርሰናል ባዕለይ ክረኽበኩም እየ ማለት እዩ። ጎይታ ኢየሱስ ይባርኩም። ጽባሕ ብዝበለጸ ቃል ክንራኸብ ኢና። ክብሪ ኩሉ ንኢየሱስ ይኹን። ብኣካል ምሳና ሓቢርኩም ኣብ ምድሪ ኣዲስ ኣበባ ዘለኹም ምሳና ኣካል ክትኾኑ መንፈሳዊ ቤተሰብና ትኾኑ ኣብዚ ናትና ራእይን ጸጋን ክትግዝኡ ትደልዩ ሰባት ሓቢርኩም ምሳና ክትዓብዩ ትደልዩ ሰባት ኣድራሻ ኣለኩም ብኡ ክትመጹ ትኽእሉ ኢኹም። ልክዕ በቲ ናምበር ንሱ በዚ ሕዚ ዝጠቐስኮ ናምበር እውን ኣብ ዋትስኣፕ ኣነ ነዚ በዚ ራእይ እዚ በዚ ኣገልግሎት እዚ ክግልገልን ኣባል ክኾንን ይደሊ ትብሉ ሰባት ድማ በዚ ናምበር ንሱ ቮይስ ወይ ድማ ቴክስት ኣቕምጡለይ። ባዕለይ ዝድወል ኢየሱስ ክርስቶስ ጎይታ ባዕለይ ክድውል እየ። ንስኻትኩም ግና ቮይስ ወይ ድማ ቴክስት ኣቕምጡለይ ማለት እዩ። ክብሪ ንኢየሱስ ይኹን። ካብ ምድሪ ኣዲስ ኣበባ ውጪ ኣብ ካልእ ትነብሩ ሰባት ድማ ጸገም ይሁን። እግዚአብሔር ኣምላኽ ብፋይናንስን ብፀጉር ረዲእና ናብ ምድርኹም ብራንች ጌርና ቅድሚ ምምፃእና ክንመጽእ ኢና። ኢየሱስ ክርስቶስ ንዓለም ይልኢኽና ብርሃን ዓለም ኢና። ናብ ዘለኹም ስፍራ ኩሉ ክንመጽእ ኢና ብጸጉ ማለት እዩ። ኣብ ሰዓቱ ክሳብ ከምኡ ዝኸውን ብሚድያ ብዋትስኣፕ ብዝተፈላለየ መልክዕ ጌርና እቲ መንፈሳዊ ኣገልግሎት ኣባና ዘሎ ክነብፅሐልኩም ስለ ንኽእል ኣነ ብዛ ዓዲ እዚየ ዝነበር በዚ ራእይ እዚ ክዓብን ክህነፅን መንፈሳዊ ውሉድ ክኾንን ይደልየ ትብሉ ሰባት ድማ ኣብታ ዋትስኣፕ ዘሕዘልዕልኳ ናምበር ፕላስ ወይ ድማ ምድማር 251-04-99-11-72 ብኣትኹም ቴክስት ወይ ድማ ቮይስ ተቐምጡ ትኽእሉ ኢኹም። ክብሪ ኩሉ ንኢየሱስ ይኹን። ከምዚ ኢለ ክፋነወኩም ጸጋ ጎይታ ኢየሱስ ፍቕሪ ኣምላኽ ሕብረት መንፈስ ቅዱስ ምስኻትኩም ይኹን። ነዚ ቻነል እዚ ሳብስክራይብ ግበሩ፣ ላይክ ግበሩ፣ ኮሜንት ድማ ጸሓፉ፣ ናብ ሰባት ሼር ግበሩ። ዕብይዎ ቻነል እዚ ክብሪ ንኢየሱስ ይኹን። ጽባሕ ብዝበለጸ ቃል ክንራኸብ ኢና። ክብሪ ንኢየሱስ ይኹን። ኣሜን ሃሌሉያ።